መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልዉ ተስፋ ይገብር። ሕጂ ከዓ ንእሽተይ ሓበሬታ ሒዘልኩም መፅእ ኣለኹ ብዛዕባ ሄክድ ኢሜይል። ናትኩም ኢሜይል ሄክድ ኮይና ድያ ኣይኮነትን ክትፈልጡ እንድሕር ደሊኹም፣ ብሕልፊ እንድሕር ካብ ዝኾነ ትካላት ተሰሪቓ ነይራ ክስ ቅድሚ ሕጂ ኣብ ዝኾነ ትካላት በብዓይነቱ ንፅሕፈሎም ኢና ምሽ፣ ረጅስታ ክንገብር ከለና ድዩ ወይ ትኬት ክንገዝእ ከለና ድዩ ኢሜይል ኣድራሻ ናትና የድልየና እዩ። ሕጂ ካብዚኦም ትካላት እንድሕር ብሕልፊ ተሰሪቓ ኮይና፣ እዚ ኣብ ዌብ ኣፕሊኬሽን ትሕግዘኩም እያ። ብኻልእ መገዲ ተሰሪቓ እንድሕር ኮይና ግን፣ ክፈልጥዎ ኣይክእሉን እዮም። በብዓይነቱ መገዲ ኣሎ። ሄክድ ከመይ ከም ትገብሮ ኢሜይል ከምቲ ንስኻትኩም ኩሉ ትፈልጥዎ። ብዛዕባ ከምዚ ኢታት ኣርእስቲ ከማን እቲ መገዲ ከመይ በብዓይነቱ ከም ዘሎ፣ እንታይ ክንጥንቀቕ ከም ዘለና፣ እንታይ ክንከታተል ከም ዘለና ኩሉ በብዓይነቱ ቪድዮ ሰሪሐ ነይረ ቅድሚ ሕጂ ኣብቲ መጀመርያ ግዜ። እሱ ከማን እንተትርእይዎ፣ ብክብረት ክዕድመኩም ይደሊ ማለት እዩ። እዚኣ ዌብ ኣፕሊኬሽን ግን ብጠቕላላ እንታይ እያ ትብለኩም? ወርሒ ክንደይ፣ ዓመት ክንደይ ከም ዝሰረቐ፣ ምስ ዕለቱ ካብ ምንታይ ትካል ከም ዝተሰረቐት እቲኣ ኢሜይል ናትካ እያ ትነግረካ። እሳ ከዓ እዚ ከማን ኣገዳሲ እዩ። እወን ተሰሪቓ ነይራ ቅድሚ ሕጂ እንድሕር ኢሎምኻ ከዓ ኣብኡ እንታይ ክትገብር ኣለካ? ቀልጢፍካ እቲ ፓስወርድ ክትቅይሮ ኣለካ። ካብ ሕጂ ማለት እዩ። እንድሕር በዚኣ ኣፕሊኬሽን ፈሊጥካዮ ድማ፣ ድሕሪኡ ከማን እንድሕር ፈቲሽካያ፣ ስቲል ሄክድ እያ ትብለካ። በርከ ቅድሚ ሕጂ ስለ ዝተሰረቐት ፓስወርድ ናትካ ከማን እንተቐይርካዮ ስኒ ከም ዝተሰረቐት እያ ፍልጥቲ። ስለዚ ከይገርመኩም ከዓ እባ እዚኣ ክብለኩም ይደሊ። ግን ፓስወርድ ምቕያር ጽቡቕ ይብሎ ማለት እዩ። ከምኡ እዩ ዝብለካ ከማን እቲ ኣፕሊኬሽን። ብዝያዳ ኣብኡ ክትርእይዎ ኢኹም። ቅድሚ ሕጂ ናይዚኣ ኣፕሊኬሽን ንውሕ ዝበለት ቪድዮ ሰሪሐ ነይረ፣ ግን ናብ ቲክቶክ ክእትዋ ስለ ዘይክእል፣ ነዋሕ ስለ ዝኾነት፣ ኣብዚኣ ሕጂ የሕፅር ኣቢለ ክነግረኩም ይደሊ ማለት እዩ። ከምኡ ከዓኒ፣ ኣፕሊኬሽን ዳውንሎድ ክንገብር ከለና እንታይ እንታይ ክንጥንቀቕ ኣለና፣ ከማን ናይ ከምኡ ኣምፅአ ነይረ። እዚአን ኩለን በብዓይነተን ናይ ባትሪ ከመይ ጌርካ ሴፍ ትገብሮ፣ ሞባይል ናትካ ከመይ ነዊሕ ክትፀንሕ ከም ትኽእል ኣብኡታት ከማን ትረኽቦ ኢኻ። ብዛዕባ ኣፕሊኬሽን ገሊኡ ትፈልጦ ኢኻ፣ ማለትስ፣ ገሊኡስ ፍሉጥ እዩ፣ ኮመን ሴንስ እዩ፣ ኩሉ ሰብ ዝፈልጦ ይኸውን። ግን፣ ብዙሕ ከዓኒ ኢንፎርሜሽን ኣብ መንጎ ዘይትፈልጥዎ ክህልዎ ስለ ዝኽእል እቲ ቪድዮ ኩሉ ብምሉኡ ክትርእይዎ፣ ብክብረት ይሓተኩም ማለት እዩ። ከምኡ ከዓኒ፣ ከመይ ጌርካ ሴፍ ማለትስ ዝእመን ኣፕሊኬሽን ከም ተውርድ ከዓኒ ከም ንበይና፣ ሰሪሐ ነይረ ሓንቲ ቪድዮ፣ እሳ ከማን እንተትርእይዋ ጽቡቕ ነይሩ። ወይ ድማ፣ ብሓፈሻዊ ከዓኒ ከመይ ጌርካ ከም ትፈልጥ ኢሜይል ናትካ ሄክ ከም ዝኾነ ብሓፈሻዊ ከማን ሓንቲ ዓባይ ልዕሊ 30 ደቂቕ ትኸውን ቪድዮ ሰሪሐ ነይረ። እሳ ከማን ቀስ ኢልኩም እንተትርእይዋ ጽቡቕ ነይሩ። እሱ እቲ መጀመርያ እየ ሰሪሐዮ። ምናልባት ክንዲዚ ፕሮፌሽናል ኣይኮነን ኣብ ኣዘራርባ ከማን፣ ግን ደሓን፣ ቀስ ኢልኩም ዓቕሊ ጌርኩም ረኣይዎ። እንታይ ድዩ ዘሎ መሲልኩም ኣሕዋተይ? ኢሜይል ሄክድ ክትከውን ኮላ ከዓኒ ወይ ጨሪሾም ክጨውይዋ ይኽእሉ እዮም። እሳቶም ሽዑ እስኻ ከም ዘይትኣቱ ክገብሩኻ ይኽእሉ፣ ወይ ድማኒ እስኻ ትጥቀመላ ኣለኻ፣ ግን ካልእ ሰብ ከዓ ናትካ ፓስወርድ ኣለዎ። እሱ እዩ እቲ ጸገም። እስኻ ግን ኣይትፈልጥን ኣለኻ። ኣብ ድላዮም ግዜ ይኣትዉ ይወፁ፣ በቲ ናትካ ኢሜይል ድላዮም ይገብሩ፣ ኣብ ዝኾነ ረጅስታ ዘይከውን ነገር ክገብሩ ይኽእሉ እዮም። ስለዚ ስኒ፣ ቀልጢፍኩም ፓስወርድ እንተትቕይሩ ጽቡቕ ነይሩ። እንታይ ከም ዝበለትኩም ከማን ኣብዚ ታሕቲ እንተትጽሕፉለይ ደስ ምስ በለኒ፣ ክንደይ ካባኹም ሄክድ ምዃንኩም ደስ ምስ በለኒ። ኣነን ኣብ ናተይ ሕጂ ረኺበዮ ነይረ፣ ሄክድ ከም ዝኾንኩ ቀይረዮ ከዓ ኣብቲ ካልእ ቪድዮ ከማን ገሊፀዮ ኣለኹ ማለት እዩ። ካልእ ከዓኒ ኩሉ ግዜ ኢሜይል ኣካውንት እንድሕር ኣለና ብዝከኣል መጠን፣ ካብ ፍሉጥ ዲቫይስ ክንገብሮ ኣለና፣ ክንኣትው ኣለና። ካብ ዝኾነ ዲቫይስ ኣይንእተው። ማለትስ ካብ ዝኾነ ኮምፒውተር ወይ ዘይንፈልጦ ሞባይል ዘይናትና እንድሕር ተኻኢሎ ኣይንእተው። እንተ ኣቲና ከዓኒ ማለትስ ኣውቶማቲክሊ እቲ ሴፍ ኣይንግበሮ። ኣብኡ እቲ ፓስወርድ ናትና ኣብ ናይ ካልእ ሰብ ወይ ኣብ ናይ ካልእ ዘይንፈልጦ ዲቫይስ፣ እሱ ከማን ሓደገኛ እዩ። ግን እንተ ከምኡ ጌርና ከዓ ኣብ መንጎ ናይ ግድን ስለ ብሓደጋ ድዩ ብገለ ዘድልየና፣ ናትና ፓስወርድ ኤኒታይም ክንቅይሮ ንኽእል ኢና። ብዝበለፀ ከዓኒ ኩሉ ግዜ ኣይደንቲፋይ ካልኣይ ግዜ ከም ትገብር ክትገብሮ ኣለካ። ብናትካ ሞባይል ድዮም፣ ከምዚኣ ናምበር ዝሰዱልካ ኣይደንቲፊኬሽን ናትካ ስኒ መረጋገፂ ዝኾነ በብዓይነቱ መገዲ ኣሎ። እሱ ከማን ኣብቲ ቪድዮ ክትረኽብዎ ኢኹም። ድማ ኣብ ዝኾነ ፌስቡክ ድዩ ኣብ በብዓይነቱ ወይ ኣብ ጉግል፣ ጂሜይል እንድሕር ኣለኩም ወይ ኣብ ዝኾነ ካልእ ከማን ፕራይቬት ሴቲንግ ኣቲኻ፣ እዚ ኩሉ ክስታይ ክትገብሮ ትኽእል ኢኻ። ሕጂ ንኣብነት ፌስቡክ ናትካ መታን ክትፈልጥ መኣስ እዩ መን እዩ፣ ካበየናይ ካልእ ዲቫይስ ዝኣቱ ኣብቲ ፕራይቬት ሴቲንግ ንገረኒ ኢኻ። ካልእ ሰብ ወይ ካብ ካልእ ኮምፒውተር እንድሕሪ እዚኣ ፌስቡክ ናተይ ተኸፊተስ ኣፍልጠኒ ኢኻ፣ መልእኽቲ ስደደለይ ኢልካ ክተመልክት ትኽእል ኢኻ ማለት እዩ። እዚ ከማን ኣገዳሲ ይብሎ ማለት እዩ። እቲ ካልእ ኩሉ ነዊሕ ቪድዮታት ስለ ዝኾነ ኣብዚ ቲክቶክ ክእትዎ ኣይክእልን እየ። ኣብ ቲክቶክ ኢኹም ብዝያዳ ትርእይዎ ዘለኹም እዚ ቪድዮታተይ፣ ግን ብኽብረት ከኣ ናብቲ ዩቲዩብ ክትቅልቀሉ ክትዛወሩ ይዕድመኩም። እንታይ እዩ ሒዙኩም ዘሎ ኣብ ቲክቶክ ጥራይ ኣይተረድኣንን። ስለዚ በጃኹም ኣብቲ ዩቲዩብ ከኣ ተቐልቀሉ፣ ሳብስክራይብ ግበሩ፣ ላይክ ግበሩ፣ ኮመንት ሕደጉለይ፣ ንዓይ ከማን ደስ ክብለኒ። ካብ ኩሉ ከኣ እቲኣ ዩቲዩብ ክትዓቢ መታን፣ ካብ ኩሉ ከኣ እቲአን ዝውፍየን ዘለኹ ቪድዮታት ኣብ ዩቲዩብ እየን ዘለዋ። እንድዒ ኣብ ቲክቶክ ኣይፈለጥክዎን ኣለኹ፣ ከመይ እንታይ እቲ ክፍሊት ዘለዎ ኣይተረድኣንን ኣሎ። ማለት ኣይፈተሽክዎን ኣለኹ። ብሕጂ እየ ክፍትሾ ግዜ ረኸብኩሉን። ከምኡ ከኣ ኣገዳሲ ኩሉ ግዜ እቲኣ እዚ ዝብለኩም ዘለኹም ብሕልፊ ባንኪንግ ወይ ክሬዲት ካርድ ወይ ዝኾነ ነገር ኣገዳሲ ጉዳያት ብናትኩም ሞባይል እንድሕር ትጥቀሙ ኣለኹም፣ ኩሉ ግዜ እዚ ኩሉ ክነረጋግጽ ያ ክንጥቀመሉ ከኣ ኣገዳሲኡ ፍልጠት ክነዕቢ ናይ ከምዚኢታት ቴክኖሎጂ ከኣ ንምጥቃሙ ጥራይ ዘይኮነስ ትርጉሙ ከኣ ንክንፈልጥ ኣገዳሲ ይብሎ ማለት እዩ። ስለዚ ብኽብረት ይዕድመኩም ኩለን እቲአን ቪድዮ ክትርእይወን። ኣብ መወዳእታ ክብል ዝደሊ ከኣ እንታይ እዩ? ነቲኦም ንኣሽቱ ዩቲዩበራት ከኣ ሞቲቬት ግበርዎም። ኖ ማተር ዋት እንታይ እዮም ዘምፁ ዘለዉ፣ ጃስት ሞቲቬት ግበርዎም። ኩሉ ግዜ ክትጅምር ከለኻ ኩሉ ሰብ ሳብስክራይብ ክገብረልካ ኣገዳሲ እዩ። ንዓይ ጥራይ ዘይኮነስ ንበዓል ዘቢብ ሓፍትና ኣላ፣ ኩሉ ግዜ ተምፅእ ኣብቲ ናተይ ሊንክ ከማን ይሓትጋ እየ ናታ። ካልኦት ከኣ ብዙሓት ኣለዉ፣ በብሓደ ሕጂ ብዚ ክብሎም ኣይደልን እየ። ግን እንድሕር ደልዮም እቲኦም ንኣሽቱ ዩቲዩበራት ሕጂ ዝጀምሩ ኣብ ዝኾነ ናተይ ቪድዮ ኮመንት ክገብሩ ይኽእሉ እዮም። ኣብዚ ናተይ ሰዓቡኒ ኢሎም ኣብቲ ናተይ ክሓድጉ ይኽእሉ እዮም። ደስ ይብለኒ። ነንሕድሕድና ከምኡ ጌርና እንድሕር ተደጋጊፍና፣ ማለተይስ ሓንቲ ሳብስክሪፕሽን ንዓኻ ወላ ሓደ ኣይትጎድኣካን እያ። ነቲ ሰብ ግን ዓቢ ህያብ እያ፣ ሓገዝ እያ ከኣኒ። ትፈልጥዎ ኢኹም እቲ ሕግታት። ስለዚ ደስ ምስ በለኒ ኣብ ዝኾነ ንኣሽቱ ዩቲዩበራት ስኒ ክነተባብዖም ኣለና። ከምኡ ከኣኒ ማለተይስ ጽቡቕ ከምጽኦም ደሓር ከኣኒ፣ ኣይ ሆፕ። ኤኒወይ፣ እንድሕር ርኢናሎም ጥራይ ከኣኒ እቶት ዘለዎም። ኤኒወይ፣ ግን ሳብስክራይብ እንተጌርካሎም ቀልጢፍካ ኣገዳሲ ይብሎ። ስለዚ ኩላትኩም እቲኦም ሳብስክሪፕሽን ዘድልየኩም ዘሎ ክተብዝሕዎ እንድሕር ደሊኹም ኣብቲ ናተይ ክትጽሕፉ ትኽእሉ ኢኹም። ጸገም የብለይን ናይ ከምኡ። ኣነ ንባዕለይ ሳብስክራይብ ክገብረልኩም ይደሊ። ከምኡ ደስ ይብለኒ ማለት እዩ። መወዳእታ ክብላ ዝደሊ ከኣ እቲኣ 2018 ዝበልክዋ ናይ ቁጠባ ዝሰራሕክዋ ከምኡ እያ እቲኣ ስእሊ ከማን ትብል 2018። እሳ ከኣ ረኣይዋ፣ በርከ ብዙሓት ሰባት ኣብዚ ቀረባ ግዜ ሓቲቶምኒ፣ እቲ ወረቃቕተይ ናይ ሽቶያ ኤክሊያሩንግ ስኒ ጠፊእኒ፣ ያረስ ሎንሽቶያ ኣብሬችኑንግ፣ እዚ ናይ ዓመታዊ መወዳእታ ዝህቡኻ ናትካ እቶት ዝነበረ ኣጥፊኤዮ ገለ ይብሉኒ። ግን ኣብኡ ኩሉ ገሊጸዮ ኣለኹ። ናይ ግድን ኣየድልየካን እዩ፣ ጸገም የብሉን። ሰራሕተኛ ኣብ ሓደ ትካል እንድሕር ነርካ፣ እቲኦም ፊናንስ ኣምት ኩሉ ዳታ ናትካ ኣለዎም። ምንም ሽግር የብሉን። ወላ ሓደ ዝጎድለካ የብሉን። ዝበለጸ እንድሕር ኣለካ፣ እንድሕር ዘይብልካ ግን ስቲል ገንዘብካ ክትመልሶ ትኽእል ኢኻ በቲ ሽቶያ ኤክሊያሩንግ ማለት እዩ። ሰሰናዩ ትምነየልኩም። እዚ ኩሉ ዘቕርቦ ዘለኹም ክሕግዘኩም፣ ደስ ክብለኩም ከኣ ተስፋ ይገብር። ክሳብ ካልእ ግዜ፣ ባይ።